زين وصاي حالتات ጸጥታ ስርዓት ወያኔ ካብ 29 ሚያዝያ ኣብ ክልል ኦሮሚያ ኣብ ልዕሊ ብሰላማዊ መንገዲ ተቃውሞኦም ክገልጹ ዝቕነዩ ተወለድቲ ኦሮሞ ዝኾኑ ተምሃሮ ብዝኸፈትዎ ተኽሲ ናይ ዘቐተልዎም ተምሃሮ ቁፅሪ 31 ከም ዝበፅሐ ዝተፈላለዩ ምንጭታት ይገልጹ ኣለዉ። እቶም ስርዓት ወያኔ ከተማ ኣዲስ ኣበባ ንምስፋሕ ብዝብል መደብ ብዓሰርታት ኣሽሓት ንዝቁፀር ህዝቢ ኦሮሞ ብምግዓዝ መሬቱ ንምንዛዕ ንዘውፅኦ ውጥን ብምቅዋም ኣብ ጅማ፣ ሃራሚያ፣ ኣምቦ፣ ወለጋ፣ ቡላሂራ፣ ማዳዋላቡ፣ መቱ፣ ኣዳማን ድሬዳዋን ተቃውሞኦም ዝገልጹ ዝነበሩ ተምሃሮ እቲ መደብ ንህዝቢ ኦሮሞ ግዳይ ምምዝባልን ድኽነትን ዝገብር ውፁእ ናይ ምግባት መሬት ስትራቴጂ ይኽብሉ ብትሪ ኾኒሞ ቅትለት ናይቶም ተምሃሮ ሓያሉ ከባቢታት ኣብ ህዝቢ ሓያል ቁጥዕ ስለ ዝፈጠረ ብርቱዕ ናዕቢ ከም ዘስዓበ ከም ውፅኢቱ ድማ ኣብ ኣምቦ ሓያሎ ትካላትን መካይንን ክዓንን ከሎ ንሂወቶም ዝሰግኡ ነበርቲ ኣብ ኣብያተ ክርስቲያንን መሳጊድን ክዕቀቡ ከም ተራእዩ ይጋዋሕ ኣሎ። ስርዓት ወያኔ ነዚ ምልዓል እዚ ንምቁፃይ ዝለኣኾም ሓይልታት ጸጥታ ብ2930 ሚያዝያ ኣብ ልዕለቶም ብሰላማዊ መንገዲ ተቃውሞኦም ዝገልጹ ዝነበሩ ተወለድቲ ኦሮሞ ዝኾኑ ተምሃሮ ብዝኸፈትዎ ተኽሲ ዓሰርታት ከም ዝቆሰሉ በዚ ምክንያት ድማ ትካላት ጥዕና ብቁስላት ዕልቕሊቑ ስለ ዘሎ ቁፅሪ ግዳያት ሞት ክውስኽ ከም ዝኽእል ጸብጻባት ይእምቱ። ብዘይካዚ ብ30 ሚያዝያ ኣብ ሃራሚያ ተምሃሮ ግጥም ኩዕሶ እግሪ ኣብ ዝዕዘብሉ ዝነበሩ እዋን ዝተፈንጀረ ቦምብ ሓደ ተምሃራይ ክሞት እንከሎ ሓያሎ ካልኦት ከም ዝቆሰሉ ምንጭታት ካብቲ ኸባቢ ሓቢሮም ምስ ፍሕፋሕን ሓይልን ናይቲ ምልዓል ንስርዓት ወያኔ ከቢድ ፀቕጢ ስለ ዝፈጠረሉ ዩኒቨርሲታት 6 ኪሎን 4 ኪሎን ብሓደ ጉንበት ብገዚፍ ሓይሊ ፖሊስን ጸጥታን ተኸዲነን ከም ዝውዓላ ይግለጽ ኣሎ። እንተኾነ ግን እቲ ተቃውሞ እናሰፍሐ ይመጽእ ብምህላው ኣብ ዝመጽእ መዓታት ካልእ ምዕባለታት ክኽሰት ከም ዝኽእል እዮም ጸብጻባት ዘመልክቱ።